ዕለት 27 ሰነ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 27 ሰነ በዛ ዕለት እዚኣ ሃናንያ ሐዋርያ አዕረፈ። ነዚ ቅዱስ እዚ ሐዋርያት ኣብ ሃገር ደማስቆ ኤጲስቆጶስ ሸሙዎ። ኣብኣ ከዓ መሕወይ ዝኾነ ስብከተ ወንጌል ሰበኸ። መሊሱ ድማ ኣብ ቤት ገብርኤል ሰበኸ። ካብኣቶም ንብዙሓት ናብ ሃይማኖት ጎይታና ኢየሱስ ክርስቶስ መለሶም። ጥምቀት ክርስትና አጠመቆም። በታ ቅንዕቲ ብርሃን ሃይማኖት ከዓ ልቦም አብረሄ። ንጳውሎስ ሐዋርያ ንሱ እዩ ዘጠመቆ ጎይታና ናብኡ ምስለ አኾ ኢዱ ኣብ ልዕሊኡን ኣብ ዕይንቱን አንበረ። እግዚአብሔር በእዳው ዓበይቲ ተአምራትን መንክራትን ገበረ። ብስብከቱ ከዓ ካብ አይሁድን አረማውያንን ብዙሓት አመኑ። ድሕርዚ ሉቅያኖስ ገዛእ ሓዞ ብዝሕምም ስቅያት ሳቀዮ። ጎድኑ ብኻራ ሰንጠቆ። ብሃልሃል ተሓዊ ድማ አቃጸሎ። ካብኡ ካብቲ ከተማ ንወፃኢ አውፅኦ። ኣብኡ በእማን ክቅጥቅጥዎ አዘዘ። በእማን ምስ ቀጥቀጥዎ ኣብኡ ነፍሱ ምስጋና ናቱ ዝኾነ ናብ ኢድ እግዚአብሔር አማዕቆበ ሞተ። በረኸቱ ምሳና ትኹን ንዘለዓለም ዓለም አሜን። ሰላም ለሃናንያ በእንተ ጽድቅ ዘረከቦ ተወግሮ በአእባን ወበአፈ መጥባሕት ስትቀተ ገቦ እምሰማይ ቃለ እግዚአብሔር ከመነበቦ እምት ይህድና ሶበ ሀብለ ምህረት ሰሃቦ ለሐዋርያ ጳውሎስ ጥምቀተ ወሃቦ። ሰላም ለሃናንያ ምእንቲ ጽድቂ ዝረኸቦ በእማን ምቅጥቃጥ በአፍ ስሕለትውን ምቅዳድ ገቦ። ካብ ሰማይ ቃል እግዚአብሔር ከም ዝነበቦ ካብ አይሁድነት ገመድ ምሕረት ምስሓቦ ንሐዋርያ ጳውሎስ ጥምቀት ክርስትና ሃቦ። ዕለት 27 ሰነ ዝዓለት እዚኣ መዘከርታ ስቕለት መድሓኒና እያ። ሰላም ለመቃብሪ ከእንተ ከረያ አእሚቆ ጠቢብ ዮሴፍ ምስጢረ ሃይማኖት እንተ አጽሓቆ። ኢየሱስ ክርስቶስ በደመ ርግዘትከ ደመ አጽድቆ ህጽበኒ ወአጥምቀኒ ከመ ሃናንያ አጥመቆ ለሐዋርያ ጳውሎስ ናፍቆ አርሂቆ። ሰላም ንመቃብርካ ዝኹዓታ አዕሚቆ መስተውዓሊ ዮሴፍ ምስጢረ ሃይማኖት ዘጨነቆ ዘገደሶ ኢየሱስ ክርስቶስ ብደም ርግዘትካ ደም አጽድቆ። ደም ጽድቂ ማለት እዩ። ሕጸበንን አጥምቀንን ከምቲ ሃናንያ ዘጥመቆ ንሐዋርያ ጳውሎስ አርሒቁ ናፍቆ። ጥርጥር አርሒቁ ንኽብል አርሒቁ ናፍቆ። በዛ ዕለት እዚኣ ቅዱስ ቶማስ ናይ ሃገር ሰንደለት ሰማዕትነት ተቐበለ። ነዚ ቅዱስ እዚ ዕድሚኡ ወዲ 11 ዓመት ምስ ኮነ መልአክ እግዚአብሔር ቅዱስ ሚካኤል ተራእዮ። ንሱ መፋልስ እናሓለወ ኣብ በረኻ ደቂሱ ከሎ ናብ ቅድመ መኮንን ከይዱ ብስም ጎይታና ኢየሱስ ክርስቶስ ክእመን አዘዞ። ሽዑ ተንሲኡ መተኣሳሳሪ ገመድ ጥራሕ ሒዙ ናብ ሃገረ እስክንድርያ ከደ። ኣብ ቅድመ መኮንን ከዓ ብስም ጎይታና ኢየሱስ ክርስቶስ ተኣመነ። መኮንን ከዓ ንኣማልክቲ ሰውእ በሎ። ንሱ ከዓ ኣብ ልዕሊኡ እናተሳለቕ ሕራይ በሎ። መኮንን ኣጸቢቑ ተሓጐሰ። ምስኡ ሒዝዎ ድማ ናብ ቤት ጣዖታት ኣእተዎ። ቅዱስ ቶማስ ከዓ ንጎይታና ኢየሱስ ክርስቶስ ነቶም ጣዖታት ከጥፍኦም ለመኖ። ሽዑ ኩሎም ዓጠምጠም ኢሎም ተሰብሩ። ኣብኣቶም ሰፊሩ ዝነበረ ሰይጣን ተንሲኡ ኣብ ልዕሊት መኮንን ተጻዕነ። ሓነቆሞ ብዘይካ ጎይታና ኢየሱስ ክርስቶስ ወዲ ሕያው እግዚአብሔር ካል ኣምላኽ የልቦን ኢሉ ክሳብ ዝእመን ኮነ። እቶም ህዝቢ ዝተኣምራት እዚ ምስ ረኣዩ ኣጸቢቖም ተደነቑ። ዓው ኢሎም ከዓ ብዘይካ ኢየሱስ ክርስቶስ ካል ኣምላኽ የልቦን ኢሎም ጨደሩ። ድሕርዚ ነዚ ቅዱስ እቶም ዘይኣመኑ ኣብ ጸልማት በዓቲ ኣሰርዎ። ኣብኡ ድማ ብዘይካ መብልዕን መስተን 12 መዓልታት ገበረ።
ملاك እግዚአብሔር ከዓ ይበጽሖን የጸናንዖን ነበረ ካብ ቁልቁል አፉ ገይሮም ሰቀልዎ ካብ አፉ ብዙሕ ደም ወረደ መላክ እግዚአብሔር ከዓ ፈወሶ ንሓንቲ ሰበይቲ ሓደ ዕውር ቆልዓ ነበራ ካብ ደም ቅዱስ ቶማስ ወሲዳ ከዓ ኣብ ዕይንቱ ወዳ ለኸየቶ እሞ ንግዚኡ ረአየ ካብኡ ነዚ ቅዱስ ወሲዶም ቁሩብ መዓልታት ኣሰርዎ ካብኡ ኣውፂኦም ከዓ ኣንስተይቲ ኣንበሳ ፈነውሉ ኣብኡ ምስ በጽሐት ከዓ እጋሩስ ልሓሰቶ ወሲኾም ከዓ ብኸቢድ ሓፂን ኣብ ኣፉ ዘበጥዎ ምስኡ ድማ ቅዱስ በብኑዳ ካብ ሃገር በልደራ ቅዱስ ሙሴ ካብ ሃገር በልኬም ነበሩ ነናሓድሕዶም ድማ ሓደ ነቲ ሓደ ይዓግሶ የጸናንዖ ነበረ ብድሕሪ እዚ ቅብእን ዘይትን ኣፍሊሖም ንቅዱስ ቶማስ ኣብ ርእሱ ከዓውሉ ግናኸ ካብ ጥፍኣት ዋላ ሓንቲ ኣይበጽሖን ደጊሞም እውን ኣባለ ዘርኡ ቆረጽዎ ኣብ ዓውዲ ገይሮም ከዓ ብመኼዳ ኣርገጽዎ ኣብ ክሳዱ ከቢድ እምኒ ሰቐሉሉ ብምቕጽዑ ምስ ደኸሙ ኣርያኖስ ምስኡ ናብ ሃገር እንዴና ወሰዶ ኣብ ሃገረ ጣው ምስ በጽሑ ከዓ ኣብኡ ርእሱ ሰየፍዎ ናይ መንግስተ ሰማያት ኣኽሊል ሰማዕትነት ተቐበለ ምስኡ ኣብ ግዜ ስቅያቱ ዝተሳቀዩን ዝሞቱን 700 ሰብኡት ሰማዕታት 9 ኣንስቲ ነበሩ በረኸቱ ምሳና ይኹን ንዘለዓለም ዓለም አሜን ሰላም ለከ ቶማስ ኩኑን በዝብጠተ ድቡስ ክቡድ እንተ አፉ ሐጺን እንበለእድ መጺኦ ወደ ሃሎኩ መካን ይቀጥቅጥ ከመልህግት ርእሰ ጸርየ ምኑን ውስተ ክሳድከ ዘተአስረ እብን ሰላም ንዓኻ ቶማስ ቅጹዕ ኩኑን ክሳብ አፉ ዝተዘብጠ ብመውቃዕቲ ከቢድ ሐጺን ብዘይካ ኢድ መጺኡ ኣብ ዘለኽዎ ቦታ ኣብ ዘለኽዎ መካን ከም ስራሓት መሬት ይዳዕምኮ ንርእስ ጸላእየይ ንዑቕ ሰይጣን ኣብ ክሳድካ ዝተኣስረ ከቢድ እምኒ ከቢድ እብን ሰላም ለክሙ ለቶማስ ስንኡ በእለተ ህማሙ ወስምኡ ዘጽህቅሙ ህቡረ አክሊለ ስምትን ስኡ 700 እደው ወአንስተ ስኡ ለሃውጾትየ እምሰማይ ንኡ ሰላም ንዓኹም ንቶማስ ስምምዑ ኣብ ግዜ ሕማሙ ኣብ ግዜ ሞቱ ወስምኡ ሓቢርኩም ዝተጋህኩም ንኣኽሊል ሰማዕትነት ክትበቕዑ 700 ሰብኡት ኣንስቱን ተስኡ 9 ንኽትበጽሑኒ ካብ ሰማይ ንዑ በዛ ዕለት እዚኣ መዘከርታ 24 ሰማዕታት ማማስ ሲላስ ከምኡውን አልዓዛር ነዳይ እቲ ጎይታና ሓደ ድኻ ሰብኣይ አልዓዛር ዝስሙ ኣብ ኣፍ ደጊኡ ነቲ ሃብታም ተደርቢዩ ነበረ ኢሉ ኣብ ቅዱስ ወንጌል ዝዝከሩላ ዕለት እያ ንጎይታና ኢየሱስ ክርስቶስ ምስጋና ይኹን ናይ ቅዱሳን በረኸት ከዓ ምሳና ይኹን ዘለዓለም ዓለም አሜን ሰላም እብል ለቅዳሴ ቤትከ በክብር ተተሃንጸት ለከ በህልፈተ ስደት ወጻኢር ጢሞቴዎስ ኣብ እምሰብአ መንሑር መሃረኒ ህገተትና መንስኤ ነዳያን እምድር እስመሃ ባህሎት እቢት ይሄሉ ሐሳር ሰላም ብል ንቅዳሴ ቤትካ ብክብር ዝተሃንጸትልካ ምስ ሓለፈ ዘመነ ስደት ምስ ጻዕር ጢሞቴዎስ ኣቦ ካብ ሰብ መንሑር ሕጊ ትሕትና መሃረኒ መልዓል ድኻታት ካብ ምድር ትዕቢት ኣብ ዘለዎ ህልውዩ ሓሳር